በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም ኣብ መላእ ዓለም ኮንኩም ነዚ መንፈሳዊ ቻናል ትከታተሉ ዘለኹም ናይ እግዚኣብሔር ቤተሰብ፣ ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣፍቀርቲ፣ ከመይ ቀኒኹም? ከመይ ኣለኹም? ቅዱስን ሓያልን ብሩኽን ኣምላኽና እግዚኣብሔር ዝኸበረን ዝተመስገነን ይኹን። ሎሚ ቁሩብ ደቃይቕ ትንክፍ ነብሎ። ኣብ ዝሓለፈ ግዜ ብዛዕባ ኣብ ኣክሱም ክስራሕ ተሓሲቡ ዝነበረ ወይ ከዓ ዝቐረበ ሓሳብ መስጊድ ክስራሕ እዩ ኢሎም ዝሓሰቡ፣ ከምኡ ከዓ ኣብ ልዕሊ እቶም ዝሰግዱ ዝነበሩ ሰባት እንታይ ከም ዘካየዱ ብመልክዕ ቪድዮ እውን ርኢናዮ ኢና። እቶም ናይ ዓይኒ ምስክር እውን እንታይ ከም ዘጋጠመ ተዛሪቦም እዮም። ሕጂ ግን ንሳቶም ዘይኮኑ እቶም ኣብ ኣክሱም ዝነብሩ ኩላቶም እቶም ክርስትያንን ተኸተልቲ እስልምናን ክኸውን ከም ዘይክእል ብዛዕባኡ ዘተ ገይሮም ተዘራሪቦም መግለጺ ዝሃብሉ ጉዳይ እዩ። ኮይኑ ግን በንጻሩ ኣብ ካልእ ቦታ ኣብ መቐለ ኮይኖም ኣብ ኣክሱም ዘለዉ እስላም መከራ ይበጽሖም ኣሎ። ስለዚ ንብጽሓሎም ዝዓይነቱ ካብ እቲ ከባቢ ተኣኪቦም ዝገበርዎ ጉባኤን ዝጸሓፍዎ ጽሕፈትን ኣሎ። ሕጂ ንዑ ከንብበልኩም እየ፣ ብዛዕባኡ ክንሪኦ ኢና። ቅድሚኡ ግን ሰይጣንን ዓርብን፣ ሕጂ ንሰይጣን ብኣካል ረኺብና ካብ መዓልታት ንመን ትጸልእ እንተንብሎ ነይርና፣ ብርግጽ ሓደ መልሲ ምመለሰልና። ካብ መዓልታት ዕለተ ዓርቢ ምበለና ነይሩ። ብኸመይ ዕለተ ዓርቢ ይብለና? ሓደ ካብ ጥንተ ፍጥረት እንተጀሚርና ርኢናዮ፣ ናይ መጀመርታ እግዚኣብሔር ፍጥረት ፈጢሩ፣ መጀመርታ ብሃልዮ፣ ብድሕሪኡ ለይኩን፣ ለይኩን፣ ለይኩን ኢሉ እግዚኣብሔር ብሓሳብ፣ ብቓል፣ ብግብሪ፣ በሰለስተ ነገር ፍጥረታት ፈጢሩ እዩ እግዚኣብሔር። ሰይጣን ድማ ልዕሊ ኩሎም ኮይኑ ኣሃዜ መንጦላት፣ ቅሩበ እግዚኣብሔር፣ ኣቅራቢ ስብሃት ዝነበረ ላዕለዋይ ጸጋ ዝነበሮ እዩ። መልኣከ ብርሃን ተባሂሉ ዝጽዋዕ ዝነበረ፣ ርእሲ ናይ ኩሎም፣ ሳጥናኤል ተባሂሉ፣ ስልጡን ተባሂሉ ዝጽዋዓሉ ዝነበረ እዩ። ኮይኑ ግን እቲ ዝነበሮ መዓርግ ናብ ትሕትና ዘይኮነስ ናብ ትዕቢት ስለ ዝወሰዶ፣ እግዚኣብሔር ክብሩ ካብኦም ምስ ሰወረ፣ "መኑ ፈጠረነ፣ እምኣይቴ መጻእነ፣ ካበይ መጺና፣ መን ፈጢሩና?" ኢሎም ክሓቱ ምስ ጀመሩ፣ ንሱ ኸ ሓደ ሓሳብ ሓሲቡ፣ ከምቲ ሄኖክ ዝበሎ፣ "ዓመፃ ወፅአት እመዛግብቲሃ"፣ ዓመፃ ካብ መዝገባ ወፀት ከም ዝበሎ፣ እቲ ናይ ኣቦ ናይ ኩሉ ናይ ሓሶት ኣቦኣ ዝኾነ ዲያብሎስ ከዓ ክሕሱ ጀሚሩ ማለት እዩ። "ኣነ ፈጣሪሆሙ ለእሉ ፍጡራን ወኣነ ገባሪሆሙ ለእሉ ግቡራን" ኢሉ፣ ነቶም ዝተፈጥሩ ኩሎም ዝፈጠርኩም ኣነ እየ ኢሉ ናይ ትዕቢት ቃል ኣውፅኡ ማለት እዩ። ስለዚ ብዕለተ ሰንበት በቲ ሓዲርዎ ዝነበረ ጸልማት ካብ ኢየሩሳሌም ሰማያዊት ናብ ኢዮር፣ ካብ ኢዮር ናብዚ ምድሪ፣ ከምኡ እውን ምስ ሚካኤል ገብርኤል ንኽዋግኡ ካብ ናቱ፣ ካብቶም ሰራዊቱ ምስ ዝወደቁ ኣርባዕተ ከም ዝመረጸ እሞ፣ ንሱ ኸዓ ንቅዱስ ሚካኤልን ንቅዱስ ገብርኤልን ዘለዎም ብጣዕሚ ከም ዝነዓቖም፣ እዚኣቶም ከም ብልጭታ ሓዊ ዶ ኣይኮኑን ኢሉ ክዋግኡ ምስ ለኣኾም፣ መላእኽቲ ኸዓ ልክዕ ከምቲ ኣብ ራእይ ዮሃንስ ምዕራፍ 12 ተመዝጊቡልና ዘሎ ታሪኽ ነዚ ዘገልጸልና። ብድሕሪኡ ሰይጣን ካብ መዓረጉ ክወርድ እንከሎ፣ ካብ ሰማይ ናብ ምድሪ ክድርበ እንከሎ፣ ጎየ እግዚእ ምስለ ኣርያሙ፣ እግዚኣብሔር ሰራዊቱ ሰማዩ ጠቕሊሉ ሃደመ ይብል። ግን ንሱ ብጸጋ ንታሕቲ ዝወርድ ዘሎ፣ ንሱ ብጸጋ ንታሕቲ ክወርድ እንከሎ፣ ሰማይ እናለዓሎ ስለ ዝኸደ፣ እግዚኣብሔር ጎየ እግዚእ ምስለ ኣርያሙ፣ እግዚኣብሔር ሰራዊቱ ሒዙ ካባይ ሃዲሙ ኢሉ። ግን ንሱ ብጸጋ እዩ ዝዋረድ ዝነበረ ማለት እዩ። ስለዚ ድሒሩ እውን ከምዚ ሕጂ ዝገለጽክዎ ቅድሚኡ፣ "ወኣመ ተፈጥሮ ከዋክብት ሰብሑኒ ኩሎም መላእክት በዓቢይ ቃል።" እግዚኣብሔር መላእክቲ ምስ ፈጠረ ኩላቶም መላእክቲ ሓቢሮም ከመስግንዎ ጀሚሮም። "ንዓ ኣመስግን" ተበልዎ፣ "ኣነ ካብዚ ሓሳብ እዚ ውፅእ እየ፣ ከመስግን፣ ኣነ ይመስገን ደኣ እምበር ኣየመስግንን" ከም ዝበለ ተዛሪቡ ኣሎ። ስለዚ መጽሓፍትና ብዕለተ ሰንበት ወዲቑ፣ ብዕለተ ረቡዕ ወዲቑ፣ ብዕለተ ሓሙስ ወዲቑ ይብሉና እዮም። ዓርቢ እውን ወዲቑ ይብል። ናይ ዓርቢ ውድቀቱ ግን ናይ ሰይጣን እታ ናይ መወዳእታ ውድቀት እያ። ዓርቢ ማለት እዩ። እታ ናይ መወዳእታ ተስፋ ዘቖረጸቶ ኸኣ ኢየሩሳሌም ሰማያዊት፣ እታ ኣነ ዘለኹዋ ስፍራ፣ ከማይ ዝበለ ክረኽበላ ስለ ዘይክእል ዳግማይ ክመልሰኒ ኢሉ እዩ ሰይጣን ሓሲቡ ዝነበረ። ዳሕራይ ግን እግዚኣብሄር ንሰብ ክፈጥሮ እንከሎ ንመሬት ካብ ዱዳሌብ፣ ንእሳት ካብ ኮሬብ፣ ንንፋስ ካብ ኣዜብ፣ ንማይ ከኣ ካብ ናጌብ ኣምጺኡ እግዚኣብሄር። ወአኮ ዘአንበስበሰ እግዚኣብሔር ከመ ያምጽእ ማየ ወመሬተ ነፋሰ ወእሳተ ይብል። እግዚኣብሄር ማይ፣ መሬት፣ ንፋስ፣ እሳት ከምጽእ ናብዚ ናብዛ ኣይበለን። ግን ብኣምላኻዊ ሓይሉ ኣምጺኡ ካብ ኣርባዕተ ባህርያተ ስጋ፣ ካብ ሰለስተ ኸኣ ባህርያተ ነፍሲ ሓደ ግሩም ዝኾነ ኣዳም፣ ኣዳም ኣደመ፣ ምልኩዕ ግሩም ዝኾነ ንኣዳም ፈጢርዎ ማለት እዩ። ስለዚ ብፍላይ መቅድመ ወንጌል ዘሎ እንታይ ይብል? ወዘለፎ እግዚኣብሔር ዝልፈተ በፈጢረ ብእሲ ይብል። ሰብ ምስ ፈጠረ ንሰይጣን በቃ ገሲጽዎ፣ ተግሳጽ ኮነ። ተስፋ ቆሪጹ ማለት ሰብ ምስ ተፈጠረ። ብድሕሪኡ ቅድሚ ንኣዳም ምፍጣሩ እግዚኣብሔር ንመላእኽቲ ሪኦሞ ስለ ዘይፈልጡ ክርእይዎ ይደልዩ ነይሮም፣ ግን ኣይርእይዎን እዮም። ስለዚ ኣነ ብኣርኣይን ብኣምሳለይን ዝፈጥሮ ኣዳም ዝበሃል ኣሎ፣ ኣዳም እዩ ክፈጥሮ እየ ምስ በሎም መላእኽቲ ተሃዊኾም እዮም። እንታይ ይብል? ወሶበ ሰምዑ ቅዱሳን መላእክት ዘይቤሎሙ እግዚእነ አፍጥን ፈጢሮቶ ለዝንቱ ኣዳም ከመ ንርአይ ኣርአያከ እምኔሁ። ነቲ ትብሎ ዘለኻ ኣዳም ሕጂ ብቕልጡፍ ፍጠሮ፣ ንሕና እውን ናቱ መልክዕ ርኢና ምእንቲ ክንዓግብ ሕጂ ፍጠሮ ኢሎም መላእኽቲ ኩላቶም ተንሲኦም ክዛረቡ ጀሚሮም ማለት እዩ። ስለዚ እታ ናይ መወዳእታ መጀመርታ ንሰይጣን ውድቀት ዝኾነቶ ሰብ ምስ ተፈጠረ በቃ ብተስፋ ዝወደቐ ውድቀት፣ እዚ ዓባይ ውድቀት ስለ ዝኾነት ዓርቢ ሰይጣን ልዕሊ ኩለን ዕለታት ዝጸልኣ መዓልቲ እዚኣ እያ። በዚ እውን ኣየብቅዐን። መጀመርታ ንሱ ፍጹም ብተስፋ ወዲቑ ኣሎ። እቲ ግሩም ዝኾነ ግሩምን መስተንክርን ጌርካ ፈጢርካኒ ኢኻ እሞ ከመስግነካ እየ። ኢይወድቅ እደዊከ ገብራኒ ወለሃኳን ኢሉ ዳዊት ብዛዕባ እዚ ነገር እዚ ኣመስጢሩ ዘሚሩ ኣመስጊኑ እዩ። ስለዚ እዚ ቀዳማዊ ፍጥረት ይበሃል፣ ኣዳም ማለት እዩ። ብቀዳማይ ፍጥረት ንኣዳም ምስ ፈጠሮ ናይ ሰይጣን ከዓ ብጣዕሚ ውድቀት ኮኖ ማለት እዩ። እዚ ሓደ እዩ። ዳሕራይ ልክዕ ናይዚኣ ከዓ ኣዳም ተፈጢሩ ካብ ገነት ዝወፃላ ድማ ዓርቢ መዓልቲ እያ። ምክንያቱ ሰይጣን ስርሑ ይሰርሕ እዩ። ቅዱስ ጴጥሮስ ከምዚ ነጊሩና እዩ። ዲያብሎስ ልክዕ ከም ዝጓዝም ኣንበሳ ኣብ ዙርያኹም ይዘውር ኣሎ እሞ፣ ስለዚ ንቕሑ። ጎይታ እውን ትግሁ ወጸልዩ ከመ ኢትባኡ ውስተ መንሱት፣ ናብ ፈተና ምእንቲ ከይትኣትዉ ተጊህኩም ጸልዩ። ስምዖን ስምዖን ሰይጣን ከም ስርናይ ክሓሕየኩም ለመነ ዝበሎ ጎይታ እውን ነዚ እዩ። ሰይጣን ኩሉ ግዜ በቃ ልክዕ ከምዚ ንኣቦና እዮብ ዝፈትኖ ማለት እዩ። ንዓና እውን ኩሉ ግዜ ናይ እግዚኣብሄር ረድኤት ስለ ዝሓለወና እዩ። ከም ዳዊት እግዚኣብሄር ከውሐይን እምባይን እዩ፣ እግዚኣብሄር ሓይለይ እዩ፣ እግዚኣብሄር መዝሙረይ እዩ ከም ዝበሎ፣ ንሱ ደኣ ይኽልለና ኣሎ እምበር፣ ንኣቦና ኣብርሃም ኣነ ዋልታኻ እየ ከም ዝበሎ እግዚኣብሄር ዋልታ ኮይኑና እምበር፣ ሰይጣን ኣባና ዝሓስቦ ሓሳብ ኣዝዩ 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 ክፉእ እዩ፣ ኣዝዩ ክፉእ እዩ። ስለዚ ንኣዳም ከዓ ብዓርቢ ከም ዝተፈጠረ ብዓርቢ ከዓ ካብ ውፅእዎ። ዳሕራይ ክርስቶስ ከዓ ዓርቢ መዓልቲ ኣብ ቀራንዮ መስቀል ተሰቒሉ። ምክንያቱ ሰይጣን ብጥበብ ጥበበኛ ኢሉ ንኣዳም ካብ ክብሩ ከም ዘውደቖ፣ እግዚኣብሄር ድማ ዓለም ካብ ዝፈጠረሉ ጥበብ ሰብ ኮይኑ ዝተጋህደሉ ጥበብ ስለ ዝበልጽ፣ ወበከመ ተሃብአ ሰይጣን በጉህሉጥ ውስተ ሥጋ ከይሲ ወጸንዐ ላዕለ ፍጥረትነ ከማሁ ኮነ ድኅነትነ በተሰውረተ ቃለ እግዚኣብሔር በዘመድነ። ሰይጣን ልክዕ ጥበበኛ ኢሉ ኣብ ልዕሊ ሰብ ማለት ምስ ተመን ተዋሂዱ ንኣዳም ከም ዘስሓቶ፣ እግዚኣብሄር ድማ ናቱ ጥበብ ከም ዝበልጽ ንኸርእዮ፣ ወበእንተዝ ኣስተርአየ ወልደ እግዚኣብሔር ከመ ይስዐር ግብሮ ለጋኔን ከም ዝበሎ ቅዱስ ወንጌላዊ ዮሃንስ ማለት እዩ። ኣብ ሰብ ተዋሂዱ ስጋ ሰብ ለቢሱ ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሳ ከዓ ነፍሲ ወሲዱ ማለት እዩ። ዐቃቤ ሥራይ መጽአ እምሰማየ ሰማያት ወዕፀ ፈውስ ተረክበ በቤተ ዳዊት ይብሉ ሊቃውንቲ። እቲ ዓቃቤ ሥራይ ዝኾነ ማለት እዩ፣ እቲ ሓኪም ዝኾነ ክርስቶስ ካብ ሰማያት ወሪዱ፣ እታ ንሱ ዝፍውሰላ ዕንጨይቲ ከዓ ካብ ቤት ዳዊት ተረኽበት ኢሎም ብዛዕባ እዚ ኸዓ ሊቃውንት የመስግኑ፣ የመሳጥሩ፣ ይዝምሩ። ስለዚ ሰይጣን ንዕለት ዓርቢ ብጣዕሚ እዩ ዝጸልኣ። ስለዚ ድማ ኣብታ መወዳእታ እውን ጎይታና ኢየሱስ ክርስቶስ ኣብ ቀራንዮ ዘስቀሎ እውን ዓርቢ መዓልቲ እያ። በሞቱ ኣሞተ ለሞት፣ በሞቱ ደምሰሶ ለሞት፣ ሞተ ዘኢይመውት ሞተ ከመ ይስዐሮ ለሞት ኢሎም ከዓ ሊቃውንት ከዓ የዚሙሉ ማለት እዩ። ስለዚ በቃ እቲ ንክርስቶስ ንኸጥፍኦ ኢሉ ብዓርቢ እዩ መዲቡ፣ ግን ብዓርቢ ዝጠፍአ ክርስቶስ ዘይኮነሲ ኣብ መስቀል ኣሲሩ፣ መኑ ውእቱ ዝንቱ ስጋ ለቢሱ ዘሞአኒ፣ እዚ ስጋ ለቢሱ ዝሰዓረኒ እዚ መን እዩ? መን እዩ ክሳዕ ዝብል ማለት እዩ። ከምቲ ጎይታ ኣቐዲሙ ነቲ ሓያል ከይኣሰርካ ኣብ ቤት ሓያላን ኣብኡ ተኣሲሮም ዘለዉ ከተውፅኦም ከም ዘይትኽእል፣ ነቲ ሓያል መጀመርታ ተኣስሮ፣ ብድሕሪኡ ቤቱ ትበዝብዝ ኢሉ ኣብ ማቴዎስ ወንጌል ምዕራፍ 12 ዝነበረ ዝበሎ ቃል ብተግባር ብዕለት ዓርቢ ኸርእይዎ ማለት እዩ። ስለዚ ሰይጣን ንዕለት ዓርቢ ሓይሉ ዝደኸመሉ፣ ተስፋ ዝቆረጸሉ፣ ዝተሰዓረሉ ስለ ዝኾነት ብዕለት ዓርቢ ብዙሕ መከራታት ከውርድ ወላ ሕጂ እውን ይፍትን ማለት እዩ። ኣብ 340 ዓመተ ምህረት ቅዱስ ኣትናቴዎስ ሃዋርያዊ ኣብ ዝነበረሉ ዘመን ካብ መንበሩ ብኣውሳቤሳውያን ብኣርዮሳውያን ብዙሕ ግዜ ካብ መንበሩ ተሰዲዱ እዩ ወፂኡ እዩ። ስለዚ ሓደ ግዜ ብ340 ዓመተ ምህረት ሓደ ጎርጎርዮስ ዘቆጶዶቅያ ዝተባህለ ናይ ኣውሳቤሳውያን ወገን እቲ ምስ ነገስታት ተጸጊዖም ስለ ዝነበሩ ኣብቲ ግዜ እቲ ኣብ ክንዲ ኣትናቴዎስ ንዑ ክሸምዎ ደልዮም ንጎርጎርዮስ። እዚ ጎርጎርዮስ እዚ ኣቐዲሙ ጊዮርጊስ ዝተባህለ እውን ናብ መንበሩ መጺኡ ነይሩ እዩ። እዚ ጎርጎርዮስ ዝበሃል ዘሎ ናይ ቆጶዶቅያ ግን ካልእ እዩ። ስለዚ ናብኡ ኣምጺኦሞ ናብ እስክንድርያ ምስ በጽሐ ህዝቢ እስክንድርያ ኩሎም ተላዒሎም ኣይንቐበለካን ኢሎሞ። ንሕና ንኣትናቴዎስ ደኣ ኢና ንፈልጥ እምበር ንጎርጎርዮስ ኣይንፈልጥን ኢና። ስለምንታይ ንጎርጎርዮስ ተመሪጹ? ጎርጎርዮስ ብግዜ ንእስነቱ ቅዱስ ኣትናቴዎስ ተቐቢልዎ ዝነበረ ጽቡቕ ዝገበረሉ ሰብ እዩ። ግን ህየንተ ሰናይ ፈደዩኒ እኪተ፣ ኣብ ክንዲ እቲ ሰናይሲ በቃ ክፉእ ገበሩኒ ከም ዝበለ ዳዊት፣ እዚ ኸዓ ከምቲ ዝተገብረሉ ኣይገበረን። ቅዱስ ኣትናቴዎስ ብጣዕሚ ዝሓገዞ ሰብ ተመሊሱ ግን ንመንበሩ ዝደፈረ ማለት እዩ። ልክዕ ከም ኣቤሴሎም ኣብ ልዕሊ ኣቡን ብንግስነት ከም ዘደየበ ማለት እዩ። ስለዚ እቲ ህዝቢ ኣይተቐበሎን፣ ነቲ ንጉስ እውን ነጺጎሞ ማለት እዩ። ብድሕሪኡ እንታይ ይኽእል ደየ? ብዕለት ዓርቢ ስቕለት፣ ዓርቢ ስቕለት መዓልቲ ኣንስትን ቆልዑን ብፍላይ ንህዝበ ክርስቲያን ብዙሕ መከራ ኣውሪዶምሎም። ዓርቢ መዓልቲ፣ ዓርቢ ስቕለት ማለት እዩ። ብድሕሪ ቅዱስ ኣትናቴዎስ ኣብ ርሑቕ እዩ ነይሩ። ወላ ናይ ቅዱስ ኣትናቴዎስ ቤተሰብ ኣብቲ ግዜ እቲ ሞይታ እያ። ምስ ሞተት ንኣትናቴዎስ ምእንቲ ክሕርቑ ኢሎም ከይትቐብርዋ ኢሎም መቓብር ከሊኦሞ ማለት እዩ። ከይትቐብርዋ ኢሎም። ስለዚ ብዙሓት ኣንስትን ብዙሓት ህፃናትን ብፍላይ ማለት እዩ ብዙሓት ሞይቶም። ብድሕሪ ቅዱስ ኣትናቴዎስ ዝገበራ እንታይ እያ? ኣብ ርሑቕ ኮይኑ ደብዳቤ ጽሒፉ፣ ግደፍ፣ እግዚኣብሔር ክቐጽዓካ እዩ፣ እዚ ትገብሮ ዘለኻ ሕደግ ኢሉ ተዛሪብዎ። ነቲ ብፍላይ ካብቶም ጀነራል ሓደ ብዙሕ ዝቐትል ዝነበረ ማለት እዩ። ሽዑ ደብዳቤ ዝሓዙ ሰባት ካብ ቅዱስ ኣትናቴዎስ ዝተላእኹ ሰባት ምስ መጽዎ ርእይዋ። ሓላይ ከም ዝኾንካ ርእየካ ኣለኹ። ሕጂ ነዚኣቶም ቀቲለ እውን ናብቶም መነኮሳት እውን ክመጻካ ኢሉ ነታ ወረቐት ኣንቢቡ በቃ ጥፍ ኢሉ ኣብ እግሩ ረጊጽዋ። ከምታ ሕጂ ሕሰቡ፣ ቅዱሳን ግደፍ ትልምኻ ክትገድፍ ኣለካ። ቅዱሳን ዝበሉኻ ክትገብር ኣለካ። ምኽንያቱ ዝብልዎን ዝገብርዎን ኩሉ ካብ እግዚኣብሔር መልእኽቲ ተቐቢሎም ስለ ዝኾኑ ማለት እዩ። ስለዚ ግደፍ ተባሂሉ ኣይገደፈን። ግደፍ እግዚኣብሔር ከጥፍኣካ እዩ ተባሂሉ ኣይሰምዐን። ነዚኦም ኣጥፊኦም መነኮሳትካ እውን ከጥፍኦም ምስ በሎ ኣብ ሳልሰይቲ መዓልቲ ካብታ ዝቐተላ፣ ካብታ ዝበላ ማለት እዩ። ኣብ ሳልሰይቲ መዓልቲ ብፈረስ ገይሩ እናኸደ እንከሎ እታ ፈረስ ኣውዲቓ ረጊጻ ቀቲላቶ ማለት እዩ። ኣብ ሳልሳይ መዓልቲ። ስለዚ ሰይጣን ኣብዚ ዝገበሮ እንታይ እዩ? ብዕለት ዓርቢ ነቶም ዝሰግዱ ንክርስቶስ ዘምልኹ ዝነበሩ ምእመናን መከራ ኣውሪዱሎም ማለት እዩ። ሕጂ ብኣክሱም ዝረኣናዮ እውን ከምኡ እዩ። ሓድሽ ነገር ኣይኮነን። ንሕና ነቲ ታሪኽ ስለ ዘይንፈልጦ እዩ ሓድሽ ዝመስለና እምበር፣ ሰይጣን ኩሉ ግዜ በቲ ኣብ ቀራንዮ መስቀል ዝተሰቕለ ክርስቶስ ኢየሱስ ብኡ ሓደ ግዜ ስለ ዝተሳቐየ፣ ናቱ ደቁ ክንበዝሕን ንዕኡ ክንስዕብን ኣይደልን እዩ። ብፍጹም ኣይደልን እዩ። ስለዚ ኣብዚ ኸኣ ብዕለት ዓርቢ ሕሰብዎ፣ ዓርቢ ስቕለትሲ፣ ሰብ ብጥሙ እዩ ክትሰግድ፣ ብጾም እዩ ዘሎ፣ ብዘይ ብኡ ርእስኻ እውን ጽሩር ይብለካ፣ ድኻም ስለ ዘሎ። ኣብ ከምዚ ከለዉ ደኣ እሞ መከራ ይውረድ ኮይኑ፣ ግን ሰይጣን እቲ ናትና፣ እቲ ጾም፣ እቲ ጸሎት፣ እቲ ኩሉ ነገር ስለ ዘጨንቆ፣ በቃ ጸላእ ጥራይ ዘለዓለልካ። ብኸምዚ ኸኣ ኣብ ኣክሱም ዝተላዕለ እውን ሓደ እዚ እዩ ማለት እዩ። ስለዚ ብዕለት ዓርቢ ምልዓሉሲ ናይ ሰይጣን ነገር ንመጀመርታ ኣይኮነን። ብዝወደቐሉ ብዓርቢ፣ ንኣዳም ዘውደቐሉ ብዓርቢ፣ ኣብ መስቀል እውን ጎይታ ዝሰቐለሉ ብዓርቢ፣ ኣብ ዝገለጽኩልኩም ናይ ኣትናቴዎስ፣ ግብፃውያን እስክንድራውያን ብዙሓት ዝሞትሉ እውን ዓርቢ፣ ኣብዚ ናይ ኣክሱም ተሓሲቡ ዝነበረ እውን ዓርቢ ማለት እዩ። ዳሕራይ ክዕርፍ ስለ ዝደለየ ግን እንታይ ገይርዋ? እታ ዓርቢ፣ ሕጂ ተኸተልቲ እስልምና እታ ዓርቢ ዓርቢ ሰጉዱላ እያ። ስለዚ ክዕርፍ ቀይሩላ ማለት እዩ። ቀይሩላ ብኻልእ መንገዲ። ሕጂ ከምኡ እዩ ዘሎ። ሕጂ እታ ናይ ዓርቢ ክንርድኦ ስለ ዝደለኹ እየ። እቲ ሰይጣንሲ፣ እቲ መንገዱ ከመይ ከም ዝኾነ፣ እዚ ኣባና ዝወርድ ዘሎ ሓድሽ ነገር ከም ዘይኮነ፣ ኣቐዲሙ ንኣቦታትና ዝፍትኖም ዝነበረ፣ ንጎይታ እውን ክቐትሎ ኢሉ ዝሓሰበ፣ ግን ተመሊሱ ሰይጣን ዝሞተላ ዕለት ማለት እዩ ዓርቢ እዩ። ሕጂ እዛ ስእሊ ከኣ እሞ ረኣይዋ። እዚ ወዲ ትሪእዎ ዘለኹም፣ በቃ ሕጂ እቲ መስጊድ ክስራሕ ወሲንና እዩ፣ ተወዲኡ እዩ ዝብል ዝነበረ ሰብ እዩ፣ ኣይኮነሉን። ሕጂ እንታይ ጽሒፎም ኣለዉ? ፍትሒ ንሙስሊም ኣክሱም። ኣብ ኣክሱም ዝተበደለ ኣስላማይ የለን። እቲ ሓደ ነቲ ሓደ ክብድሎ ኣይንደልን ንሕና፣ ከምኡ ዝተበደለ ከኣ የለን። ግን ኮነ ኢልካ ጽልኢ ምልዓል እዩ እዚ። ዘተ እዋናዊ ኩነታት ኣክሱም ምስ ሙስሊም ነበርቲ ከተማ መቐለ። እቶም ደቂ ዓዲ ኣክሱማውያን፣ እቶም ተኸተልቲ እስልምና፣ በቃ፣ ከም ቀደምና ኣይሕሸና፣ ከምኡ ኣይንገብርን ኢሎም ተሳሚዖም ክንሶምሲ፣ እዚኦም ተበዲልኩም ኢኹም ዘለኹም። ዋ፣ ኣይተበደልናን፣ ጽቡቕ ኣለና ኢሎም ዝወድእዎ ሰብ ጉዳይ፣ እዚኦም ግን ተበዲልኩም ስለ ዘለኹም ክንሕግዘኩም ኢና እዮም ዝብሉ ዘለዉ። ነገር ምድላይ ማለት ከኣ እዚ ማለት እዩ። ሕጂ እዛ ወረቐት ትብል ኣላ መስለኩም፣ ከም ትሪእዎ ዘለኹም ኣብ ኣክሱም ዝተወሰነ ውሳኔ ጸረ እስልምና እዩ ይብል ኣሎ። ካብ ልዕሊ 15 መሳጊድ ከተማ መቐለ ዝመጹ ሙስሊም ነበርቲ ከተማ መቐለ ኣብ ከተማ ኣክሱም ኣብ ልዕሊ ኣክሱማውያን እስላም ዝበጽሐን ዝበጽሕ ዘሎ በደልን ብዝርዝር ሪኦምዎ እዮም። ተግባራትን ዘረባታትን ነብረ ኢድ፣ ንቡረ እድ ማለት እዩ፣ ምድሓን። ንቡረ እድ ኣክሱም ብዓይኒ ሕገ መንግስታት ኢትዮጵያን ትግራይን ተገምጊሙ እዩ። ኣብ ልዕሊ እስላም ኣሕዋቱ ኣሓቱ ኣብ ዝተወልደሉ ዝወለድሉ ከተማ ኣክሱም ዝበጽሕ ዘሎ በደል ኣዐርዩ ከም ዝደሓነ ድዩ ዋላ ከም ዝሓረነ፣ እንድዒ ብዝኾነ ቀለም ኣጉዲሎም ኣለዉ። ከም ዝሓነ ብሕራነ ገሊጹ እዩ። ኣክሱማውያን እስላም ኣጆኹም፣ ኩሉ ህዝቢ ኣብ ጎድንኹም እዩ። ሕጂ ነገር እዮም ዝብልዑ ዘለዉ። ዝደቀሰ ጉዳይሲ ባዕሎም የተሳስእዎ ኣለዉ ማለት እዩ። ኣብ ጎድንኹም ብኣውርኡ ረቢ ምሳኹም ኣሎ ዝብል መልእኽቲ ብግልጺ ተዛሪቡ እዩ። ብኣስገዳድ እስላም ኣክሱም ፈሪሞምዎ ዝተባህለ ዝገደዶም የለን። ተሳሚዖም ባዕሎም ዘንበብዎ እዩ። ዝገደዶም የለን። ዝተባህለ ፌርማ ኣብ ዓለም ምሉእ ዘሎ ኣስላማይ እውን ተኣኪቡ ክቕየሮ ዘይክእል ቃል ረቢ ዓለሚን እዩ። ብምዃኑ እውን ተፈሪሞም ተባሂሉ ብሚድያ ዝተነበቡ ሓሳባት ጸረ ሙስሊም ሕብረተሰብ ዓለም እዮም። ብቐጥታ ንእስልምናና ዝወቕዑን ብምዃኖም ፍጹም ኣይንቕበሎምን ብምባል ሕብረተሰብ ሙስሊም መቐለ ብምሉእ ድምጺ ነጺግዎ ኣሎ። ክነጽግዎን ከይነጽግዎን እኳ መቐለ ዘለዉ ሰባት ኣይኮኑን። እቶም ኣብ ኣክሱም ዘለዉ ሲ ከምዚ ነገር እዚ ዝሕሸና ኢሎምስ ክልቲኦም፣ እቶም ክርስትያንን እቶም ኣስላምን ጉባኤ ገይሮምስ ኣንበብቲ ባዕሎም ኮይኖም ዝወድእዎ ጉዳይ እዩ። ስለዚ ንሕና ጽቡቕ ኣለና እናበሉ እቲኦም ኣብ ኣክሱም ዘለዉ፣ እቲኦም ኣብ ርሑቕ ዘለዉ ኸዓ ኖ፣ ሕማቕ ኢኹም ዘለኹም፣ ኣጆኹም ደሓን ክንበጽሓልኩም ኢና፣ ተሸጊርኩም ኢኹም ዘለኹም። እንታይ ኢኻ ትብሎ? እዚ ነገር ምድላይ ይበሃል። እዚ ተመሳሰልቲ ዘተታት ኣብ ኩለን ዞባታት ትግራይ ክቕጽል እዩ። ሕራይ ደሓን ንስኹም ቀጽሉ፣ ንሕና ኸዓ ንቐጽል ማለት እዩ። ብዝኾነ ኮይኑ ግን ትማሊ ኣይኮነን፣ ሎሚ ኣይከውንን፣ ጽባሕ ኸዓ ኣይከውንን ማለት እዩ። ቤትና ኣሕሊፍና ኣይንብልን ኢና። እዚኣ ክንብሎም ጥራይ ንደሊ። ብዝኾነ እዚ ኩሉ ምግዓርን እዚ ኩሉ ላዕልን ታሕትን እቲ ናይ ዕለት ዓርቢ ብፍላይ ናይ ሰይጣን ከም ዝኾነ ክንፈልጦን ክንርድኦን ስለ ዝደለኹ እየ ማለት እዩ። ኣምላኽና እግዚኣብሔር በዛ ቅድስት እምነትና ከጽንዓና ናቱ ሰናይ ፍቓዱ ይኹነልና። ናይ እግዚኣብሔር ምሕረት፣ ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣማላድነት፣ ናይ ኩሎም ቅዱሳን ኣቦታትና በረኸቶም ምስ ኩላትና ይኹን። ናይ እግዚኣብሔር ምሕረት፣ ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣማላድነት፣ ናይ ኩሎም ቅዱሳን ኣቦታትና በረኸቶም ምስ ኩላትና ይኹን። ወስብሐት ለእግዚኣብሔር።